ሰላም ክቡራት ተኸታተልቲ ዳስና ኤክስትራ። ወዲ ሰብ እዛ እንነብረላ ዘለና ዓለም ከምዚ ሕጂ ዘላቶ ምዕብል ዝኾነ ገጽ ንኽህልዋ ብዙሕ ዝጸዓረ፣ ከምኡ ድማ ዳርጋ ጠቕሊሉ ክቕይራ ዝኸኣለ ብዙሕ ነገራት ከም ዝመሃዘ ኩላህና እንምስክሮ ሓቂ እዩ። እዚ ይኹን እምበር ወዲ ሰብ ኣብ ጎኒ እቲ ነዛ ዓለም ዘበርከቶ ብዙሕ ጽቡቕ ነገራት፣ ብዙሕ ሕማቕ ነገራት እውን ምሂዙ እዩ። ሓደ ካብዞም ወዲ ሰብ ባዕሉ ዝፈጠሮም ሕማቕ ነገራት ድማ እቲ ዳርጋ ኩሉ እኳ እንተዘይበልካ ዝበዝሐ ህዝቢ ዓለም ዝጸልኦ ውግእ እዩ። ውግእ ኸኣ ኩላህና ከም እንፈልጦ በቶም ስልጣን ዝሕማሞም ፖለቲከኛታት ተመሪሑ ወዲ ሰብ ልክዕ እንስሳ ተቐይሩ ዝሓየለ ዘሕምቐሉ፣ ስድራ ቤታት፣ ህዝብታት፣ ሃገራት ከምኡ ድማ ክሳብ ዓለም ከይተረፈ ከናውጽን ከህልቕን ዝኽእል ሕማቕ ነገር እዩ። ኣብ ዓለም ካብ ዘጋጠሙ ውግኣት ድማ ሓደ ካብቶም ነዊሕ ዓመታት ዝወሰዱ ከምኡ ድማ ህይወት ልዕሊ ሚልዮንን ፈረቓን ሰባት ዝሃለቑሉ ውግእ እንድሕር ነይሩ፣ እቲ ካብ 1980 ክሳብ 1988 ኣብ መንጎ ሳዳም ዝመርሓ ዒራቕን ኾሜኒ ዝመርሓ ኢራንን ዝተኻየደ ደማዊ ውግእ እዩ። ኣብዚ ውግእ ድማ ድሒሩ ሓደ ፍሉይ ከምኡ ድማ ኣገራሚ ዝኾነ ዶኩሜንታሪ ዝተሰርሓሉ ኣብ መንጎ ሓደ ወተሃደር ዒራቕን ሓደ ወተሃደር ኢራንን ዘጋጠመ ሓደ ፍሉይ ኣገራሚ ፍጻመ ነይሩ። ንሕጂ ድማ እዚ ብሓደ ወገን ኣገራሚ፣ ብኻልእ ወገን ድማ ሰብኣውነት ዘርኢ ተኣምራታዊ ዝኾነ ዛንታ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብ ሃገረ ኢራን ብ1989 እስላማዊ ሳውራ ተኻይዱ፣ እቲ ሃገር ብሓድሽ መራሒ ክትምራሕ ካብ ዝጀመረትሉ ግዜ፣ ኣብቲ ግዜ ንዒራቕ ሒም ዝበለ ይተሓጎም ብዝዓይነቱ ሕጊ ክመርሕ ጀሚሩ ዝነበረ ሳዳም ሑሴን ምስ ኢራን ብዙሕ ከይጸንሐ እዩ ኣብ ዘይተደለየ ቁርቁስ ክኣቱ ዝጀመረ። እዚ ቁርቁስ ድማ ነዊሕ ከይጸንሐ ብዕለት 22 ወርሒ 9 1980 ብዕሊ ናብ ውግእ ተቐይሩ፣ እዘን ክልተ ሃገራት ናብ ሓደ ደማዊ ዝኾነ ውግእ እየን ኣምሪሐን። ኣብቲ ግዜ እቲ ኸኣ ሓይሊ ብረት ከምዚ ሕጂ ማዕቢልዎ ዘሎ ፍሉይ ዘይነበረ ብምንባሩ፣ ዳርጋ ዝበዝሐ እቲ ውግእ ኣብ መንጎ ሓይልታት ምድሪ እተን ክልተ ሃገራት ኣብ ድፋዓት ኮንካ ፊት ንፊት እዩ ዝካየድ ነይሩ። እዚ ኸኣ ኣብ መሬት ነዋሕቲ ካናለታት ትሃንጽ እሞ ኣብኡ ኣቲኻ ድፋዕ ሰሪሕኻ ተሓቢእኻ ትትኩስ እዩ ነይሩ። ኣብ ከምዚ ኩነታት ከኣ ኣብቲ ግዜ እቲ ውግእ ኣብ ሓንቲ ኹራሽሙር እትበሃል ኢራናዊት ከተማ ብፍሉይ ሓደ ሓያል ዝነበረ ውግእ እዩ ተኻይዱ። ኣብዚ ውግእ ከኣ ብወገን ሰራዊት ሃገረ ኢራን ሓደ ዛሂድ ዝበሃል ወተሃደር ነይሩ። እዚ ወተሃደር ኣብቲ እዋን ቀንዲ ስርሑ ምውጋእ ዘይኮነ፣ ነቲ ኣብቲ ውግእ ብናቱ ሓይልታት ዝቕተሉ ዝነበሩ ብዝሒ ዘለዎም ናይ ዒራቕ ወተሃደራት ካብ መንገዲ ብምእላይ ሓበራዊ ጋህሲ ብምኹዓት ኣብኡ ምድፋንን እዩ ነይሩ ስርሑ። እዚ ስራሕ ምስ ብዝሒ ሬሳታት ይጸልኦ እኳ እንተነበረ፣ እቲ ግዜ ናይ ውግእ ብምንባሩ ዝገብሮ ከም ዘይነበረ እዩ ዝዛረብ። ኣብ ከምዚ ኩነታት ከኣ ሓይልታት ሃገረ ኢራን ነታ ከተማ ሙሉእ ብሙሉእ ንምቁጽጻራ ኣብ ልዕሊ ሓይልታት ዒራቕ ፍሉይ ዝኾነ መጥቃዕቲ እዮም ክገብሩ ጀሚሮም። እቲ መጥቃዕቲ ከኣ ንነፍሲ ወከፍ ወተሃደራት ዒራቕ ኣለውዋ ዝተባህለት ኣንደር ወይ ድማ ካናለ ምፍራስን ምፍንጃርን እዩ ነይሩ። ኣብ ሓንቲ ካብዘን ኣንደራት ከኣ ሓደ ናጅሕ ዝበሃል ዒራቓዊ ወተሃደር ነበረ። እዚ ናጅሕ ዝበሃል ዒራቓዊ ወተሃደር ከኣ ነታ ናይ ሽዑ ህሞት ክዛረበላ እንከሎ፣ ንሕና ኣብ ኣንደራትና እንከለና ሓላፊና መጺኡ ሓይልታት ኢራን ሓያል መጥቃዕቲ ክገብሩ ከም ዝኾኑ ሓቢሩ ምድላዋትና ክነጻፍፍ እዩ ነጊረና። ኣብ ከምዚ ኩነታት ድማ ኣብ ከባቢና ከቢድ ብረት እንዳዓለበ ንሰምዖ ኢና ነይርና። ሃንደበት ግና ሓንቲ ከቢድ ብረት ካብታ ናትና ኣንደር ናይ 2 ሜትሮ ርሒቓ ክትዓልብ ብምኽኣላ ብዙሓት ህይወቶም ክስእኑ እንከለዉ፣ ኣነ ኸኣ ተጎዲኤ ወዲቐ እዩ ዝብል። እዚ ከምዚ ኢሉ እንከሎ ድማ በቲ ካልእ ሸነኽ ድሕሪ እቲ ሓያል ዝነበረ መጥቃዕቲ እቲ ሬሳታት ኣብ ጋህሲ ክእቱ ዝመጽእ ዛሂድ ናብዛ ሕጂ ናጅሕ ዘለዋ ቦታ ቀረበ። ይኹን እምበር ዛሂድ ወተሃደራት ዒራቕ ገለ ዝተጎድኡ ግን ግና ህይወቶም ዘይሓለፈት ከይህልዉ እሞ ቦምባ ከፊቶም ከይልክምዎ ብምፍራሕ ቀስ እንዳበለ እዩ ተጠንቂቑ ዝመጽእ ዝነበረ። በቲ ካልእ ወገን ድማ እቲ ወዲቑ ዝነበረ ዒራቓዊ ወተሃደር ዝኾነ ናጅሕ ድምጺ ጠያይት ናብኡ እንዳቐረበ ምስ መጸ፣ ኣኺልኒ፣ ኢራናውያን ነቶም ብህይወት ዝጸንሑ የዳግምዎም ኣለዉ ብምባል ብዝተኻእሎ መጠን ህይወቱ ዝሓለፈት ክመስል እዩ ፈቲኑ። ይኹን እምበር ወሪድዎ ዝነበረ መጉዳእቲ ብጣዕሚ ከቢድ ብምንባሩ ቃንዛ ምጽዋር ስኢኑ እህህ ኢሉ ድምጺ ከስምዕ እዩ ተገዲዱ። ነዚ ድምጺ ዝሰምዐ ወተሃደር ኢራን ዝነበረ ዛሂድ ብቕልጡፍ ናብቲ ናጅሕ ዘለዎ ቦታ ክመጽእ እዩ ክኢሉ። ናጅሕ ከኣ ነዚኣ ዘኪሩ፣ ናይ ቃንዛ ድምጺ ምስ ገበርኩ ሓደ ወተሃደር እዩ መጺኒ። ቀስ ኢለ ምስ ረኣኽዎ ድማ እቲ ወተሃደር ካባና ዘይኮነ ካብቶም ዝዋግኡና ዝነበሩ ወተሃደራት ኢራን ምዃኑ ፈለጥኩ። ሽዑ ኸኣ ኦሮማይ ከዳግመኒ ማለት ኢለ ሓሲበ ይብል። እቲ ንናጅሕ ዝመጸ ወተሃደር ግና ካብቶም ዝዋግኡ ዘይኮኑ ካብቶም ንሬሳታት ጋህሰት ዝኹዕቱን ዝደፍኑን ዝነበሩ ወተሃደራት ዝኾነ ዛሂድ እዩ ነይሩ። እዚ ይኹን እምበር ዛሂድ ንናጅሕ ከም ጸላኢ መጠን ኣብቲ ውግእ ክቐትሎ ምሉእ ተኽእሎ እዩ ነይርዎ። ነዛ ህሞት እዚኣ ኸኣ እቲ ወተሃደር ኢራን ዝነበረ ናጅሕ ከምዚ ክብል እዩ ዝዝክራ። ናብቲ ሽዑ ወዲቑ ናይ ቃንዛ ድምፂ ዝገብር ዝነበረ ወተሃደር ዒራቕ ምስ ቀረብኩ ሓደ ገና ህይወቱ ዘይሓለፈት ብእስኮጆታት ዝተወግአ ወተሃደር ዒራቕ የርእየ። ንዓይ ርእይ ምስ ኣበለኒ ድማ ብቋንቋኡ ዓረብ ገይሩ ክልምነኒ እዩ ጀሚሩ። ኣነ ኣብቲ ሽዑ ግዜ ግና ቋንቋ ዓረብ ዘይክእል ስለ ዝነበርኩ ካብ ምንቅስቓሱ ግና ኣይተቕተለኒ መሓረኒ ይብለኒ ከም ዝነበረ እየ ፈሊጠ። ካብኡ ድማ ክፍትሾ እየ ጀሚረ። እንዳፈተሽክዎ እንከለኹ ድማ ኣብ ጅብኡ መጽሓፍ ቁርኣን ረኺበ። ነታ መጽሓፍ ምስ ገንጸልኩ ድማ ስእሊ ናይ ሓንቲ ጓል ኣንስተይትን ሓደ ቆልዓን ረኸብኩ። ብናተይ ግምት ከኣ እዚኦም ስድሩ እዮም ዝኾኑ ኢለ ገሚተ። ብድሕሪኡ ብኢደይ ገይረ ድምፅኻ ሕባእ በልክዎ። እታ ድምፅኻ ሕባእ ትብል ሓበሬታ ምስ ሃብክዎ ድማ ከድሕኖ ከም ዝወሰንኩ ፈሊጡ ምስቲ ኩሉ ቃንዝኡ ፍሽኽ በለኒ። ኣብቲ ዝነበረ ናይ ውግእ ኩነታት ከኣ ፍሽኽትኡ ምስ ረኣኹ ሕጂ ክገልጾ ዘይክእል ፍሉይ ስምዒት እዩ ተሰሚዕኒ። ካብኡ ንድሓር ድማ እቶም ካልኦት ወተሃደራት ንኸይርእይዎ ንዕኡ ኣብ መንጎ ገይረ ገለ መዐገሲ ቃንዛ ዝኸውን ፈውሲ ሂበ ብቕድሚኡን ድሕሪኡን ዝኽውልዎ ከምኡ ድማ ሬሳ ዘምስልዎ ካልኦት ሬሳታት ጨሪሐ እየ ዝሓባእኽዎ እዩ ዝብል። ኣብ ከምዚ ኩነታት ድማ ናጅሕ ሰለስተ መዓልታት እዩ ጸኒሑ። እታ ከተማ ኸኣ ኣብ ትሕቲ ሙሉእ ምቁጽጻር ሓይልታት ኢራን ምስ ኣተወት ኢራናዊ ወተሃደር ዝነበረ ዛህድ ንናጅሕ ከም ሓደ ምሩኽ ኣምሲሉ ናብ ሓደ ወተሃደራዊ ሕክምና ኣብጺሕዎ እዩ ተፋኒዎ። ነዚ ናይ ምድሓነ ኩነታት ዘኪሩ ድማ ናጅሕ ክዛረብ እንከሎ ኣብቲ ግዜ ምናልባት ዝተማረኸ ጸላኢ ብህይወት ክተጽንሕ ንቡር እዩ። እንተ ኣብ ግዜ ውግእ ግና ንዘይተማረኸ ጸላኢ ትቆትሎ ወይ ይቐትለካ እንከሎ እቲ ወተሃደር ናይ ኢራን ህይወተይ ከድሕን ምኽኣሉ ከምኡ ዓይነት ፍሉይ ነገር የለን። ንዓይ ናብ ሕክምና ምስ ኣብጽሓኒ ድማ ብድሕሪኡ ፈጺመ ኣይረኣኽዎን እዩ ዝብል። እቲ ንናጅሕ ህይወቱ ዘድሓኖ ዛሂድ ድማ ብወገኑ ኣብ ካልእ ውግኣት እቲ ናይ ወትሪ ስርሑ እንዳገበረ እንከሎ ኣብ ትሕቲ ወተሃደራት ዒራቅ እዩ ኣትዩ። በቶም ወተሃደራት ተማሪኹ ኸኣ ክሳብ እቲ ውግእ ዝውዳእ ንገለ ዓመታት ኣብ እስር ቤታት ዒራቅ ጸንሐ። ዒራቃዊ ናጅሕ ኸኣ ብወገኑ ኣብ ኢራን ምሩኽ ኮይኑ ድሕሪ ምጽናሕ ውግእ ምስ ተወድአ ከም ዛሂድ ኣይተፋነወን። ንሱ ክሳብ 2000 ዓመተ ምህረት ኣብ ትሕቲ ቀይዲ ኢራን ከም ምሩኽ ኮይኑ እዩ ጸኒሑ። እቲ ካብ ዒራቅ ዝተፋነወ ዛሂድ ግና ብወገኑ ድሕሪ እቲ ውግእ ኣቐዲሙ ምስ ተፋነወ ናብ ዓዱ እዩ ተመሊሱ። ኣብታ ስድራ ቤቱ ዝነብሩላ ዝነበሩ ዓዲ ምስ ከደ ግና ዝኾነ ካብ ኣባላት ስድራ ቤቱ ኣይጸንሖን። እኳ ደኣ ስድራ ቤቱ ንሱ ዝሞተ መሲልዎም ብሽሙ መቓብር ነዲቖም ገዲፎም እዮም ከይዶም። ሽሙ ድማ ኣብቲ መቓብር ምስ ረኣየ ብጣዕሚ ሓዚኑ ምድረ ሰማይ ጽብብ በለቶ። እዚ ይኹን እምበር ከም ዘይሕለፍ የለን ኩነታት ተለማሚዱ ኣብ ሓደ መራኽብ ብብዝሒ ዝርከባሉ ወደብ ከም ባሕረኛ ኮይኑ ክሰርሕ ተቖጸረ። ሓደ መዓልቲ ኸኣ ኣብታ ዝሰርሓላ ዝነበረ መርከብ ተሓቢኡ ናብ ሃገረ ካናዳ እዩ ኣትዩ። በቲ ካልእ ሸነኽ ድማ እቲ ዛሂድ ካብ ሞት ዘድሓኖ ዒራቃዊ ወተሃደር ናጅሕ ኣብ 2000 ዓመተ ምህረት ካብ እስር ቤት ኢራን ምስ ተለቐቐ ናብ ዓዱ ተመለሰ። ኣብ ዓዱ ዒራቅ ግና ኩሎም ኣባላት ስድራ ቤቱ ናብ ካናዳ ከም ዝኸዱ እዩ ተነጊርዎ። በዚ ኸኣ ምስኦም ክራኸብ ጀመረ። ሓዊ ንዕኡ ናጅሕ ብህይወት ከም ዘሎ ምስ ፈለጠ ናብ ካናዳ ክመጽእ ብምስላጥ ድሕሪ ነዊሕ ዓመታት ዘሕለፈ ከርተት ናብ ካናዳ መጺኡ ሓድሽ ህይወት እዩ ጀሚሩ። እዚ ከምዚ ኢሉ እንከሎ ድማ እቲ ካብ ኢራን ኣብ መርከብ ተሓቢኡ ናብ ካናዳ ዝመጸ ዛሂድ ኣብ ካናዳ ዝኾነ ዝፈልጦ ሰብ ስለ ዘይነበሮ ነገራት ከም ዝተጸበዮ ኣይኮነሉን። እኳ ደኣ ምስቲ ዝነበሮ ናይ ውግእ ከምኡ ድማ ናይ ስድራ ቤታት ስነ ኣእምሮኣዊ ጭንቀት ዓቕሉ ከጽብበሉ ከምኡ ድማ የእምሮኡ ክጭነቕ እዩ ክኢሉ። ድርብ ናይዚ ኩሉ ድማ ህይወቱ ከጥፍእ ክሓስብ ጀመረ። ኣብ ከምዚ ኩነታት እንከሎ ግና ሓደ ኣብኡ ተላልይዎ ዝነበረ ውልቀ ሰብ ንኩነታቱ ርእዩ ዛሂድ ንስኻ ዘለካ ኣሰር ውግእ ዝኾነ ስነ ኣእምሮኣዊ ጸገማት ክትፍውስ እንድሕር ደሊኻ ኣብ ከተማ ቫንኮቨር ብፍሉይ ንኸምኡ ዓይነት ጸገማት ዘለዎም ውልቀ ሰባት ዝሕግዝ ናይ ግብረ ሰናይ ትካል ኣሎ፣ ናብኡ ኪድ በሎ። ዛሂድ ድማ ከም ቃል ናይቲ ፈላጢኡ ናብ ቫንኮቨር ከይዱ ኣብቲ ትካል ኣትዩ። ኣብታ ዛሂድ ናብቲ ቦታ ዝመጸላ ዕለት ድማ እቲ ንሱ ዘድሓኖ ዒራቃዊ ናጅሕ እውን ካብ ናይ ኩናት ስነ ኣእምሮኣዊ በሰላ ክገላገል ኣብኡ መጺኡ እዩ ነይሩ። ነዚ ኩነታት ዘኪሩ ኸኣ እቲ ዒራቃዊ ናጅሕ ክዛረብ እንከሎ ኣብቲ ቦታ እንከለኹ ንዛሂድ ካብ ርሑቕ ኮፍ ኢሉ እንከሎ የርእየዮ። ምስሉ ዓረባዊ ኮይኑ ስለ ዝተሰምዓኒ ኸኣ ናብኡ ቅርብ ኢለ ሰላም በልክዎ። ሰላም ከኣ ብኹሉ ቋንቋ ሓደ ብምንባራ ሰላም በለኒ። ኣነ ኸኣ ዓረብ ዲኻ በልክዎ። ንሱ ድማ ካብ ኢራን እየ መጺአ ኢልኒ። ኣነ ኸኣ ኣብ ኢራን ብዙሕ ዓመታት ተኣሲረ ብምንባረይ ቁሩብ ናይ ኢራን ቋንቋ ይዛረብ ብምዃነይ ብቋንቋኡ ተዛረብክዎ። ንሱ ኸኣ ቋንቋና ደሓን ብዝኾነ መልክዕ ኢኻ ተዛረብ፣ ኣበይ ተለማሚድካዮ በለኒ። ኣነ ኸኣ ነዊሕ ዛንታ እዩ፣ ግን ኣብ ኢራን ብዙሕ ዓመታት ምሩኽ ኮይነ ኣብ እስር ቤት የሕሊፈ በልክዎ። ዛሂድ ከኣ ኣነ እውን ብዙሕ ዓመታት እየ ምሩኽ ኮይነ ኣብ እስር ቤታት ዒራቕ ብዙሕ ዓመታት እየ ዘሕለፍኩ። ኣብ ኹራሽሙር ዝበሃል ቦታ እየ ተታሒዘ። ኣነ ኸኣ ተገሪመ፣ ኣነ እውን ኣብ ኹራሽሙር እየ ነይረ። ሓደ መዓልቲ ኸኣ ተወጊአ ሓደ ወተሃደር ናይ ኢራን ኣድሒንኒ ብምባል ኩሉ እቲ ዛንታ እንዳየዕለልክዎ፣ ዛሂድ ኣብ መንጎ ዘረባይ ኩልፍ ኣቢሉ፣ ሽዑ ምሳኻ ቁርኣን ነይሩ ሓቀይ፣ ኣብኡ ኸኣ ስእሊ ስድራኻ ነይሩ። ኣብ የማናይ ቅልጽምካ ኸኣ ፍልይቲ ምልክት ኣላትካ። ኣብ ከባቢ መቐመጫኻ ኸኣ ናይ ማህረምቲ ስፋይ ኣለካ ሓቀይ በለኒ። ኣነ ኸኣ ነብሰይ እንዳንቀጥቀጠ፣ እወ ሓቅኻ ብኸመይ ፈሊጥካ በልክዎ። ንሱ ኸኣ ዓው ኢሉ፣ ከባቢና ዝነበረ ሰብ ክሳብ ዝሰምዓና ኣነ እየ እቲ ዘድሓንኩኻ በለኒ። ሽዑ ዘጋጠመ ኩነታት ከኣ ሕጂ ክገልጾ ይኸብደኒ እዩ። ግን ክልቴና ብንብዓት ተሓጻጺብና ተሓቋቒፍና ንቑሩብ ደቓይቕ ኢና ጸኒሕና። ብድሕሪኡ እቲ ኣብ ግዜ ውግእ ዘይተሓታተትናዮ ኣስማትና ተሓታቲትና እዩ ዝብል። ብድሕሪ እዚ እቲ ወተሃደር ዒራቕ ዝነበረ ናጅሕ ብሓገዝ የሕዋቱ ኣብ ካናዳ ደሓን ዝኾነ ህይወት መስሪቱ ብምንባሩ ነቲ ኣብ ካናዳ ወላ ሓንቲ ዘይነበሮ ኣብ ግዜ ውግእ ዘድሓኖ ዛሂድ ክሕግዝ እዩ ክኢሉ። ናጅሕ ኸኣ ሕጂ ኣብዚ እዋን ዳርጋ ሓንቲ ኣደ ዝወለደትና የሕዋት ኢና ዘለና ክብል እንከሎ፣ ዛሂድ ድማ ናጅሕ ኣብ ካናዳ ካብቲ ዝነበርክዎ ህይወተይ ክሳብ ዘጥፍእ ዝድርኸኒ ዝነበረ ህይወት ኣውጺኒ ተመሓይሸ ህይወተይ ብጽቡቕ ይመርሕ ኣለኹ ክብል እዩ ተዛሪቡ። እዚ ኸኣ ተኣምራታዊ ዛንታቶም ድሕሪ 30 ዓመታት ዳግማይ ዝተረኽቡ ሓደ እዋን እቲ ሰብ ሰርሖ ኣረሜን ዝኾነ ውግእ ዘራኸቦም ክልተ ውልቀ ሰባት እዩ። ካብዚ ዛንታ እንመሃሮ እንድሕር ኣሎ ድማ ናይ ሎሚ ግብርኻ ጽባሕ ሓሊፉ ከም ዝጸንሓካ ፈሊጥካ ሰብኣውነትካ ዘይምርሳዕ እዩ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።